ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 8 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ኣብ ሰሜናዊ ቀይሕ ባሕሪ 62 ሚእታዊት ካብ ጠቕላላ ህዝቢ ጽሬቱ ዝተሓለወ ማይ ይረክብ ኣሎ። ኣብ መንደፈራን ደቀምሓረን መነባብሮ ስንኩላን ንምምሕያሽ ዝሕግዝ ዘተ ተኻይዱ። ኣብ ምምሕያሽ ውህደትን መደባትን ሚኒስትሪ ዜና ዘተኮረ ዓውደ ዘተ ተኻይዱ። ወግዓዊ ዝኽሪ መበል 25 ዓመት ጃምላዊ ህልቂት ሩዋንዳ ኣብ ከተማ ኪጋሊ ተቓኒዑ። ኣብ ምብራቓዊ ዶባት ስዑድያ መጥቃዕቲ ፈኲስ ብረትን ቦምባን ተፈጺሙ። ሩስያን ኣንጎላን ሽዱሽተ ስምምዓት ከቲመን። ኣብ ሰሜናዊ ቀይሕ ባሕሪ 62 ሚእታዊት ካብ ጠቕላላ ህዝቢ ጽሬቱ ዝተሓለወ ማይ ይረክብ ከም ዘሎ ተሓቢሩ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ናይ ናጽነት ዓመታት ውሕስነት ዝስተ ማይ ንምርግጋጽ ብዝተገብረ ናይ ልዕሊ 267 ሚልዮን ናቕፋ ወፍሪ፣ 184 ምንጭታት ማይ ተዋዲዱ፣ 62 ሚእታዊት ካብ ጠቕላላ ህዝቢ ጽሬቱ ዝተሓለወ ማይ ይረክብ ከም ዘሎ ተሓቢሩ። ሓላፊ ጨንፈር ሃብቲ ማይ ኣብቲ ዞባ ኣቶ ሃብተጼን ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ መላእ እቲ ዞባ 26 ራህያታትን 49 ባስካታትን ምስ መዐደሊ ነቑጣታትን ትሕተ ቅርጻዊ ስርሓቱን ተዛዚሙ ኣገልግሎት ይህብ ከም ዘሎ፣ ኣብ ሮራ ባቕላ፣ ናቕፋን ቀልሃመትን ዝካየድ ዘሎ ምስራሕ ዲጋታትን ራህያታትን ይስራሓሉ ከም ዘሎ ኣብሪሁ። ንዝተኸዘነ ማይ ናብ ህዝቢ ካብ ዘቕርባ ፕሮጀክትታት እተን 48 ብጀነሬተራት፣ 68 ብጸሓያዊ ጸዓት፣ እተን ዝተረፋ ድማ ብናይ ኢድ ፖምፓ ዝሰርሓ ምዃነን እውን ኣፍሊጡ። ነቲ ተሪፉ ዘሎ ሚእታዊት ንምሽፋን ብዝሰላሰል ዘሎ ፕሮጀክትታት፣ ኣብ 2018 ክዛዘሙ ዝተወጠኑ ፕሮጀክትታት ማይ ሽዕብን እምበረሚን ድሮ ከም እተዛዘሙ ዝሓበረ ኣቶ ሃብተጼን፣ ምንቁልቋል ትሕተ ባይታዊ ማይ ብዓይነትን ብዝሕን፣ ኣብ ጸጋታት ማይ ዘሎ ትሑት ርድኢት፣ ከምኡውን ሕጽረት ቀረብ መሳርሒታት ማይ ካብቶም ቀንዲ ብድሆታት ምዃኖም ብምጥቃስ፣ ነዚ ንምቅላልን ንምፍታሕን እቲ ንጥፈታት ይቕጽል፣ ከምኡውን ጎስጓሳትን ስልጠናታትን ይወሃብ ከም ዘሎ ገሊጹ። ከም ጻዕሪ እውን በቲ ዘለና ዓቕሚ ናይ ዞባ ዘለውና ቴክኒሻናት ንሰርሕ ኢና። እቲ ልዕሊ ዓቕምና ዝኾነ ከኣ ካብ ክፍሊ ሃብቲ ማይ ኣስመራ ኣምጺና እውን ነቲ ስራሓት ዘጋጥመና ሽግራት እውን ንብድሆ እዩ። ነቲ ዝተዋደደ ስርዓት ቀረብ ማይ ንህዝቢ ተረኪቡ ብኡ ኣገባብ ይመሓደር ከም ዘሎ ዝሓበረ ኣቶ ሃብተጼን፣ ዘጋጥም ብልሽት ብኣታዊታቱ ንምጽጋን ቀጻልነቱ ከም ዝወሓስ ይግበር ከም ዘሎ ብምጥቃስ፣ ሕብረተሰብ ኣብ ተጠቃምነቱ ጥንቁቕ ክኸውን ኣዘኻኺሩ። ሓንሳብ ሓንሳብ መንግስቲ እንተ ደኣ ገይርልካ፣ እቲ ድሕሪኡ ዘሎ ምልጋብ ሓላፍነት ናይቲ ህዝቢ እዩ። ምኽንያቱ ዝያዳ እቲ ቆልዓ ሰበይቲ ዝሳቐየሉ ዝጸንሐ ናይ ርሑቕ ቦታታት እናኸደ እሞ ብቐረባ ጥዑም ማይ ዝረኽቦ ዝጸንሐ ናብ ተመሊሱ ናብ ሓደ ዘይውሑስ ማይ ንኸይሰቲ ውሕስነቱ ንምርግጋጽ ኣብ ምሕላውን ኣብ ምዕቃቡን ኣብ ምሕዳሩን ዝያዳ እቲ ህዝቢ ክዋሳኣሉ ዝኽእል መንገዲ ክፈጥር ብዓቢኡ ከኣ እቲ ምምሕዳር ዓድን ንኡስ ዞባን ክከታተሎ፣ ንኣታዊታቱ ዝምልከት ሕቶ ከኣ ብዕቱብ ኣብ ባንኪ ዘእትወሉ መንገዲ ክፈጥር ከም ዘለዎ እዩ ዝላቦ። ኣብ መወዳእታ ድማ ኣብ ንኡስ ዞባ ዳህላክ ከምኡውን ኣብ ኩብኩብን ቀልሃመትን ዛጊት ዝተኻየደ ዳህሳሳትን ኩዕታን ምንጭታት ማይ ውጽኢት ክርከቦ ከም ዘይተኻእለ ጠቒሱ ድማ፣ ብፍላይ ኣብ ንኡስ ዞባ ዳህላክ እቲ ብድሆ ከቢድ ስለ ዝኾነ ካልእ ኣማራጺታት ክናዲ ኣተሓሳሲቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ስንኩላን ንምምሕያሽ ዝሰላሰል ዘሎ ንጥፈታትን ተራ ኮም ኣብቲ መደባትን ንምብራህ ዝዓለመ ርክባት ኣብ ከተማታት መንደፈራን ደቀምሓረን ወዲቡ። ኣብቲ ዘተ ኣብ ዝሓለፈ 25 ዓመታት ዝተሰላሰለ ስራሕን ዘጋጠመ ብድሆታትን ዝምልከት ዝርዝራዊ ጸብጻብ ቀሪቡን ተዘትዩሉን። ብ4ን5ን ሚያዝያ ኣብ መንደፈራ ኣብ ዝተኻየደ ዘተ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ተሃድሶ ኣቶ ዓንደማርያም ገብረክርስቶስ፣ መንግስቲ ኣብ ምእላይ ስንኩላንን ምሕጋዝ መደባት ማሕበርን ዝውዕል ልዕሊ 198 ሚልዮን ናቕፋ ደገፍ ክገብር እንከሎ፣ ኣብ ወጻኢ ካብ ዘለዋ ጨናፍር ማሕበር ኣስታት 50 ሚልዮን ናቕፋ፣ ካብ ማሕበራት ግብረሰናይ ልዕሊ 25 ሚልዮን ናቕፋ፣ ካብ ህዝቢ ድማ ልዕሊ 14 ሚልዮን ናቕፋ ከም ተበርከተ ገሊጹ። ሓላፊ ጨንፈር ማሕበር ስንኩላን ኲናት ኣብ ዞባ ደቡብ ኣቶ ተስፋልደት መንግስቱ ብወገኑ፣ ማሕበር ንኣባላቱ ናይ ስራሕ ዕድላት ብምፍጣር ምንጪ ቁጠባዊ እቶቶም ንምውሓስ ብስማዊ ወለድ ልዕሊ 37 ሚልዮን ናቕፋ ልቓሕ ኣዋፊሩ ከም ዘሎ ጠቒሱ፣ ስንኩላን ብዓቕሞም ክሰርሑ ዝኽእልሉ ዋኒን ኣብ ምኽፋት እውን ደገፍ ከም ዝገብር ኣረጋጊጹ። ብ2ን 3ን ሚያዝያ ኣብ ደቀምሓረ ኣብ ዝተኻየደ ርክብ ድማ ምኽትል ኣቦ ወንበር ማሕበር ኣቶ ፍስሃየ ተስፋ ሚካኤል ማሕበር ኣብ ዕለታዊ ምንቅስቓስ ኣባላቱ ዝውዕል ዓይነታዊ ደገፍን ናይ ሕክምና ደገፍን ከም ዝገብር ብምጥቃስ ተራ ዜጋታትን ኮምን ክዓዝዝ ኣዘኻኺሩ። ተሳተፍቲ ብወገኖም ስንኩላን ደረጃ ስንክልናኦም ተለልዩ ከከም ቀዳምነቱ ሓገዝ ክግበረሎም፣ ኣብ መበቆል ዓዶም መሬት ሕርሻ ክዕደሎም ዝብል ከምኡውን ካልእ ርእይቶታት ኣቕሪቦም። ኣብ ምምሕያሽ ውህደትን መደባትን ማዕከናት ዜና ዘተኮረ ዓውደ ዘተ ብቕድሚ ትማሊ ኣብ ኣስመራ ተቓኒዑ። ብዛዕባ እዚ ብምኽንያት ምዝዛም ናይቲ ካብ ዝሓለፈ ወርሒ ታሕሳስ ኣብ እምባትካላ ዝተኻየደ ስልጠና ዝተወደበ ዓውደ ዘተ ጋዜጠኛ ሃብቶም ፍረዝጊ ዘዳለዎ ዜናዊ ጸብጻብ ኣሎ። ገረ መስቀል ገረዝጊሄር ከቕርቦ እዩ። ብምውሃድ ሚኒስትሪ ዜናን ማእከል ትካላዊ ብቕዓት ኤርትራን ከም መዛዘሚ ናይቲ ኣብ እምባትካላ ንኣባላት ሚኒስትሪ ዜና ዝተዋህበ ኣብ ምሕደራን መሪሕነትን ዘተኮረ ስልጠና፣ ኣብ ምድንፋዕ ውህደት ኣካላትን ምምሕያሽ መደባትን ዘተኮረ ዓውደ ዘተ ብ6 ሚያዝያ ኣብ ኣዳራሽ ሃኮሰ ኣስመራ ተኻይዱ። ኣብቲ ዓውደ ዘተ እማመ ምውርጻጥ ሓድሕዳዊ ተመርኳስነትን ተመላላእነትን ኣካላት ሚኒስትሪ ዜና ማለት ጋዜጣ፣ ሬድዮ፣ ቴሌቪዥን፣ ኒውስሩም፣ ምምዕባል ዓቕሚ ሰብ፣ ምህንድስና፣ ቴክኖሎጂ ሓበሬታን ምምሕዳርን ፋይናንስን ከምኡ እውን መብርህታት ኣብ ዝቐረቡ እማመታት ቀሪቡን ዘተ ተኻይዱሉን። ብተወሳኺ ኣብ ምሕደራ ዓቕሚ ሰብ፣ ግዜን ካልእ መሰረታዊ ጸጋታትን ስርዓተ ገምጋም ብቕዓት ኣባላት፣ ምምዕባል ዓቕሚ ሰብ፣ ባህሊ ስትራቴጂካዊ ኣተሓሳስባን ሓበራዊ ስራሕን፣ ምውስኳስን ምምዕባልን መሃዛዊ ኣተሓሳስባን ምፍታሕ ዘጋጥሙ ብድሆታትን ኣብ ዝሓለኑ እማመታት መብርህታት ተዋሂቡን ብዕምቆት ተዘትዩን። ሚኒስተር ዜና ኣቶ የማነ ገብረ መስቀል ኣብ ዘስምዖ ቃል፣ ምሕደራ ከም ዓውዲ ትምህርቲ ነዊሕ ግዜ ዝሓትት ሰፊሕ ዓውዲ እኳ እንተኾነ፣ ጎኒ ጎኒ ስራሕካን ንዓቕምታትካ ዝድርዕ ከምኡ እውን ጉድለታትካ ንምፍታሽ ዝሕግዝ ግብራዊ ስልጠናታት ምውዳብ ኣገዳስነቱ ርዱእ ምዃኑ ገሊጹ። ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብወገኑ፣ እቲ ዓውደ ዘተ ኣብ ወርሒ ታሕሳስ ናይ ዝሓለፈ ዓመት ኣብ እምባትካላ ንዝተኻየደ ስልጠናን ውጽኢቱን ንምምዛን ከም ዝተወደበ ጠቒሱ፣ ኣብኡ ንዝቐረቡ እማመታት ተተግባሪ ብዝኾነ መንገዲ ንምርቃቕ እውን ዝዓለመ ምዃኑ ሓቢሩ። ኣብ እምባትካላ ተሰሪሑ ከም እማሜ ቀሪቡ ዘሎ ኣብዚ ዝያዳ ዓሚቑ ብዕምቀት ክንዝትየሉን፣ ተተግባሪ ብዝኸውን መንገዲ መልክዑ ከነትሕዞ ኢና ኣኪብና ዘለና ማለት እዩ። ትካላዊ ብቕዓት መስርሕ ደኣ እምበር ተሃኒጹ ደው ዝብል ኣምር ኣይኮነን ዝበለ ንሰልጠንቲ ዝወከለ ዋና ዳይሬክተር ክፍሊ ፕረስ ኣቶ ሰሎሞን በርሀ፣ ተመሳሳሊ ስልጠናታት ቀጻልነቱ ክረጋገጽ ከም ዝግባእ ኣዘኻኺሩ። ተሳተፍቲ ድማ እቲ መደብ ኪኖ ስልጠና ዕዙዝ ናይ ምብህሃል መድረኽ ከም ዝፈጠረ ብምሕባር፣ ውሽጣዊ ውህደት ሕመረት ዕብየት ኣፍራይነትን ውጽኢታውነትን ስለ ዝኾነ፣ ንነገራት ብኹሉ መኣዝናት ናይ ምፍታሽ ዓቕሚ ክምዕብል፣ ጉዳይ ስነ ምግባር ድማ ዝለዓለ መምዘኒ ሞያውነት ክኸውን ዝብሉን ካልኦትን ርእይቶታት ኣቕሪቦም። ምሕያሻት ናይቲ መደባትን ብሓፈሻ ኣብቲ ናይ ምሕደራ ዝተረኣየ ለውጥታትን ብጣዕሚ ጽቡቕ ኮይኑ ረኺበዮ። ምኽንያቱ ነቲ ብዝተማሃርካዮስ ብግብራዊ ሰሪሕካ እንታይ ለውጢ ተምጽእ ኣብቲ ስራሕ ብዙሕ ለውጢ ከም ተምጽእ፣ ተባሃሂልካ ምብህሃል እንተሎ፣ ግልጽነት እንተሎ ኣብቲ ናይ ትካላዊ ኣሰራርሓ ብዙሕ ጸገማት ክፍታሕ ከም ዘለዎም ናብ ምዕባለ ገጽካ ትስጉም ከም ዘለኻ የርእየካ ማለት እዩ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ዝርግሐ ማሕበራዊ ኣገልግሎታት ጠመተ ክወሃቦ ጻውዒት ቀሪቡ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ፍርቱና ዓንዶም። ኣብ ንኡስ ዞባ ሰልዓ ድሩትነት ዝርግሐ ማሕበራዊ ኣገልግሎታት ተኣታትዩ ምስ ዘሎ ናይ ሰላምን ልምዓትን መድረኽ ፍሉይ ጠመተ ክወሃቦ ኣመሓዳሪ እቲ ንኡስ ዞባ ኣቶ ውኤላ መሓመድ ዓሊ ጸዊዑ። ምስ ኤሪና ኣብ ዘካየዶ ቃለ መሕተት ኣቶ ውኤላ ምስ ጂኦግራፊያዊ ኣቀማምጣ ናይቲ ንኡስ ዞባ እቶም ቀንድን ነቲ ካልእ ኣገልግሎታት ብቐጥታ ዝጸልዉን ጸገማት ናይ ጽርግያን መጓዓዝያን ምዃኖም፣ ኣገልግሎታት ዝስተ ማይን ጥዕናን እውን ነቲ ኣስታት 23,000 ዝኸውን ነባሪ ኣብ ግምት ዘእተዉ ስለ ዘይኮኑ ንምምዕባሎም ዝተዋደደ ስራሕ ክዕመም ተላብዩ። ዝርግሐ ትካላት ጥዕና ካብ ትሽዓተ ምምሕዳር ከባቢታት ኣብ ሰለስተ ምምሕዳር ከባቢታት እዩ ውሱን እዩ። ንዝርግሐ ትካላት ትምህርቲ ብዝምልከት ኣብ ዝሃቦ መብርሂ፣ ኣቶ ዊኤላ ዛጊት ትሽዓተ ናይ መባእታ፣ ሰለስተ ናይ ማእከላይ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ተኸፊተን ብጠቕላላ 1100 ተምሃሮ ተቐቢለን ብስሩዕ የምህራ ከም ዘለዋ፣ ኣብ 43 ነቑጣታት መደብ ምጥፋእ መሃይምነት ከኣ ልዕሊ 1200 ተምሃሮ ይግልገሉ ምህላዎም ብምሕባር፣ እዚ ጽቡቕ ኣንፈት ሒዙ ዘሎ ዝርግሐ ትካላት ትምህርቲ ብህንጸት ዘመናዊ ኣብያተ ትምህርቲ ተሰንዩ ናብ ዝሓሸ ደረጃ ክስጉም ዘለዎ ተስፋ ገሊጹ። መባእታ ትሽዓተ ትካላት ትምህርቲ ኣለና። ዳርጋ 842 ተምሃሮ ኣለዎ። ማእከላይ ደረጃ ሰለስተ ኣለውና። 226 ተምሃሮ ኣለዎ። ካልኣይ ደረጃ ሓንቲ ከፊትና ኣለና። ሎሚ ዓመት 35 ኣለዎ። ትምህርቲ ናይ ዓበይቲ ወይ ምጥፋእ መሃይምነት ዳርጋ 43 ኣለውና። 1243 ዝመሃሩ ኣለውና። ኣቶ ዊኤላ ኣብ መወዳእታ፣ ኣብ ከባቢ ርከብ ተደኪኑ ዝርከብ ኩባንያ ዓዳና ዛራ ብዝፈጠሮ ናይ ስራሕን ስልጠናታትን ዕድል፣ ከምኡውን ዘዋደዶ ፕሮጀክት ማይ፣ ኣብ ምዕባለ መነባብሮ ነበርቲ ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ኣብ ምዝርጋሕ ቀረብ ኤሌክትሪክ ኣበርክቶ ክህልዎ ትጽቢት ከም ዘለዎም ኣብሪሆም። ብፍላይ ንመንእሰያት ንምምሃር፣ ንደቂ ኣንስትዮ ንምምሃር ዝተወስዱ ስጉምቲታት፣ መራሕ መኪናን ንኤሌክትሪክን ንካልእን ወላ ጽርበት ሓጺንን ዕንጸይቲ ኣምሂሮም ዳርጋ መሪቖም ክልተ ግዜ። ንደቂ ኣንስትዮ እውን ምስ ጉስነት ኣብ ገጠር ዝዓበያ ኣብዚ ሰሪሓን ፈሊጠን ኣብዚ ኣደና ከመይ ገይራ ትሰርሓ ጓስጓሳት የካይዱ ኣለዉ፣ ይሳተፉን ኣለዉ። ማእከል ምምሕዳር ንኡስ ዞባ ሰልዓ ዝኾነት ርከብ ካብ ባረንቱ 310 ኪሎ ሜተር ርሒቓ ትርከብ። ኣብ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ ንዘመዝገቡ ኣርባዕተ ደቂ ኣንስትዮ ዝርከቦም 34 ተምሃሮ ዞባዊ ሽልማት ፊዒማ ተዓዲሉ። ኣብቲ ስነ ስርዓት ሓላፊ ሃማመተ ኣብቲ ዞባ መንእሰይ ዑስማን ዓብዱልቃድር ኣብ ዘስምዖ ቃል፣ ዕላማ ናይቲ ሽልማት ተወዳዳርነትን ኣካዳሚያዊ ብቕዓትን ተምሃሮ ክብ ንምባል ምዃኑ ብምሕባር፣ ሎሚ ዓመት ኣብ ርሑቕ ከባቢታት ካብ ዝርከባ ኣብያተ ትምህርቲ ዝመጹ ተምሃሮ ንሽልማት ምብቅዖም እቲ ዕላማ ይሰምር ከም ዘሎ ዘነጽር ከም ዝኾነ ኣብሪሁ። ምሕያል ተምሃሮን ብቕዓት ትምህርትን ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ተራ ወለድን ኣካላት መንግስትን ግንባርን ክዓዝዝ ዘዘኻኸረ ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ ኣቶ ሓጎስ ኣድሓን ኣብ ወገኑ፣ እዚ ዓመት መጸ ብሃማመተ ንብሉጻት ተምሃሮ ዝወሃብ ሽልማት ኣካል ናቱ ስለ ዝኾነ ብዝለዓለ ክቕጽል ከም ዝግብኦ ኣተሓሳሲቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ ዞባዊ ሽልማት ፊዕማ ተሸለምቲ ዝያዳ ንኽሰርሑ እቶም ካልኦት ድማ ቅዱስ ቅንኢ ሓዲርዎም ጻዕሮም ከዛይዱ ዝድርኽ ምዃኑ ብምዝኽኻር፣ ተምሃሮ ምሉእ ኣተኩሮኦም ኣብ ትምህርቲ ክገብሩን ንብሉጽነት ክሰርሑን ተላብዩ። ኣብ ዞባ ደቡባዊ ቀይሕ ባሕሪ ናይ ሎሚ ዓመት ሃገራዊ መርመራ ሻምናይ ክፍሊ 662 ተምሃሮ ካብ ትሽዓተ ናይ ማእከላይ ደረጃ ኣብያተ ትምህርቲ ክሳተፉ እንከለዉ፣ 67 ሚእታዊት ከም ዝሓለፉ ሰነዳት ጨንፈር ሚኒስትሪ ትምህርቲ የመልክት። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ወግዓዊ ዝኽሪ መበል 25 ዓመት ናይቲ ህይወት ልዕሊ 800,000 ዜጋታት ዝተቐዝፈሉ ጃምላዊ ዓሌታዊ ህልቂት ሩዋንዳ ትማሊ 7 ሚያዝያ ኣብ ከተማ ኪጋሊ ተኻይዱ። ኣብቲ መራሕቲ ዝተፈላለያ ሃገራትን ኣህጉራውያን ውድባትን ዝተረኽብሉ ንዝኽሪ ግዳያት ኣብ ዝተደኮነ ቤተ መዘክር ዝተኻየደ ስነ ስርዓት፣ ነቲ ተግባር ዝኹንንን ዳግማይ ከምኡ ዝኣመሰለ ግፍዕታት ንምክልኻልን ክግበር ዝግብኦ ዝምልከት መደረታት ቀሪቡ። እቲ ናይ ዝኽሪ መሰናድኦታት ንሰሙን መመላእታ ክቕጽል እዩ። ብ6 ሚያዝያ 1994 ብዝጀመረን ን100 መዓልታት ዝቐጸለን ጃምላዊ ህልቂት ሩዋንዳ፣ ልዕሊ 70 ሚእታዊት ተወለድቲ ዓሌት ቱትሲ ዝርከብዎም ልዕሊ 10 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር ከም ዝሃለቐ ጸብጻባት ይሕብሩ። ብ7 ሚያዝያ ኣብ ምብራቓዊ ዶባት ስዑድያ ኣብ ዝርከብ መፈተሺ ነቑጣ ሓይልታት ጸጥታ ብዝተኻየደ መጥቃዕቲ ፈኲስ ብረትን ናይ ኢድ ቦምባን ብውሑዱ ክልተ ኣባላት ጸጥታ ከም ተቐትሉን ካልኦት ሓያሎ ከም ዝቖሰሉን ንሰብ መዚ ጸጥታ እታ ሃገር ብምጥቃስ መደበር ቴሌቪዥን ኣል ዓረቢያ ኣጋዊሓ። እቲ መጥቃዕቲ ንስዑድያ ምስ ባሕሬን ከምኡውን ኩዌት ኣብ ዘራኽብ ቀንዲ ጎደና ኣብ ዝተደኮነ መፈተሺ ነቑጣ ከም ተፈጸመ እዩ ተሓቢሩ። ሰብ መዚ ጸጥታ ስዑድያ ኣብቲ መጥቃዕቲ ካብ ዝተሳተፉ ኣርባዕተ ሽበራውያን ክልተ ካብኣቶም ኣብ ትሕቲ ቀይዲ ከም ዘእተዉ ተገሊጹ። ብጸጋታት ነዳዲ ሃብታም ዝኾነ ምብራቓዊ ዞባ ስዑድያ ቀንዲ ዕላማ መጥቃዕቲ ጥሩፋት ሓይልታትን ሽበራውያን ጉጅለታትን ኮይኑ ከም ዘሎ ይግለጽ። ሩስያን ኣንጎላን ኣብ ወተሃደራዊ ዕደና፣ ሕርሻን ካልእ ጽላታትን ዘተኮሩ ሽዱሽተ ስምምዓት ከቲመን። እቲ ክልተኣዊ ስምምዓት ኣብዚ ሳልስቲ ኣብ ሩስያ ናይ ስራሕ ምብጻሕ ክፍጽም ዝቐነየ ፕሬዚደንት ኣንጎላ ጆዋ ሎሬንኮ ምስ ሩስያዊ መዘንኡ ፕሬዚደንት ቭላድሚር ፑቲን ኣብ ከተማ ሞስኮ ኣብ ዘካየዶ ርክብ እዩ ተበጺሑ። ትግባረ ናይቲ ስምምዓት ንምቅልጣፍ ጻዕርታት ክካየድ ምዃኑ ክልቲኦም መራሕቲ ኣብ ዝሃብዎ ጋዜጣዊ መግለጺ ኣፍሊጦም። እዚ ከምዚ ኢሉ እንከሎ፣ ፕሬዚደንት ሎሬንኮ ቅድሚ እቲ ርክብ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ካብ ሩስያ ክትሽምቶ ንዝጸንሐት ዓይነትን ብዝሕን ኣጽዋር ከተዕብዮ ምዃና ሓቢሩ። ኣንጎላ ቁጠባዊ ማሕንቆታት እንተዘይኮይኑ፣ S-400 ዝተሰምየ ጸረ ሚሳይል ሩስያ ንምሽማት መደብ ከም ዘለዋ እውን ገሊጹ። እታ ሃገር ኣብዚ ዓመት እዚ ሽዱሽተ SU-30K ዝዓይነተን ነፈርቲ ውግእ ሩስያ ከም ዝዓደገት ዝሕብሩ ጸብጻባት፣ ኣብ ዝመጽእ ወርሒ ግንቦት እውን ተወሰኽቲ ተመሳሰልቲ ነፈርቲ ክትሽምት መደብ ከም ዘለዋ ይጠቕሱ። ቀዳማይ ሚኒስተር ቤንያሚን ናታንያሁ ዳግማይ እንተተመሪጹ፣ ንገለ ክፋል ምዕራባዊ ገማግም ምስ ግዝኣት እስራኤል ክጽንብሮ ምዃኑ ብምግላጹ፣ ካብ ሓያሎ ወገናት ተቃውሞ ገጢምዎ። ቀዳማይ ሚኒስተር ኔታንያሁ ሃገሩ ኣብ ምህናጽ ሰፈራታት ጥራይ ከይተሓጽረት፣ ነቲ ዜጋታት ኣስፊራትሉ ዘላ ከባቢታት ናብ ሉዓላዊ ግዝኣታ ንምጽንባር ክትሰርሕ ምዃና እዩ ሓቢሩ። ነቲ መግለጺ ዝኾነነ ርእሰ ምምሕዳር ፍልስጤም፣ እስራኤል ኣብቲ ከባቢ ሃኒጻቶ ዘላ ዘይሕጋዊ ሰፈራታት ከተፍርሶ ደጊሙ ጸዊዑ ኣሎ። እስራኤል ኣብቲ ብቐጻሊ ተስፍሖ ዘላ ሰፈራታት ልዕሊ ፍርቂ ሚልዮን ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። ምምሕዳር ፕሬዚደንት ዶናልድ ትራምፕ፣ ሉዓላዊ ግዝኣት ሶርያ ንዝኾነ ሮራታት ጎላን ናብ ግዝኣት እስራኤል ንምጽንባር ኣብ ዘኽእል ሰነድ ድሕሪ ምፍራሙ፣ ካብ ማሕበረሰብ ዓለም ተቃውሞ ከም ዝገጠሞ ይዝከር። እስራኤል ንሉዓላዊ መሬት ጎረባብታ ናብ ግዝኣታ ንምሕዋስ ተካይዶ ዘላ ንጥፈታት፣ ንጸጥታዊ ዘይምርግጋእ እቲ ዞባ ዘጋድድ ምዃኑ ተንተንቲ ፖለቲካ ማእከላይ ምብራቕ ይገልጹ። ኢራንን ዒራቕን ኣብ ምቅላስ ግብረ ሽበራ ንዘለወን ምትሕብባር ከሐይልኦ ከም ተረዳድኣ ፕሬዚደንት ሓሰን ሩሓኒ ገሊጹ። ፕሬዚደንት ሩሓኒ ነዚ ዝሓበረ ብ6 ሚያዝያ ምስ ቀዳማይ ሚኒስተር ዒራቕ ዓድል ዓብዱል ማህዲ ኣብ ከተማ ጣህራን ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። ኣብ መንጎ ክልቲአን ሃገራት ንዝጸንሐ ንግዳዊ ምልውዋጥ ዓመታዊ ናብ ልዕሊ 20 ቢልዮን ዶላር ክብ ንምባል ይስራሕ ከም ዘሎ ዝጠቐሰ ፕሬዚደንት ሩሓኒ፣ ሃገሩ ናብ ዒራቕ ንእትልኾ መጠን ባህርያዊ ጋዝን ነዳድን ብዕጽፊ ከተዕብዮ ምዃና ኣፍሊጡ። ዓመታዊ ንግዳዊ ምልውዋጥ ኢራንን ዒራቕን ኣብዚ እዋን እዚ 12 ቢልዮን ዶላር በጺሑ ከም ዘሎ እዩ ዝግለጽ። ንክልቴና ሃገራት ዘራኽብ መንገዲ ባቡር ንምህናጽ ኣቐዲሙ ዝተበጽሐ ስምምዕ እውን ኣብ ቀረባ መጻኢ ክጅመር ምዃኑ ፕሬዚደንት ሩሓኒ ሓቢሩ ኣሎ። ኢራን ኣብ ምውሓስ ጸጥታ ዒራቕ ንእትጻወቶ ዘላ ተራ ዘመጎሰ ቀዳማይ ሚኒስተር ዓድል ዓብዱል ማህዲ ብወገኑ፣ ሃገሩ ኩለመዳያዊ ዝምድናኣ ምስ ኢራን ንምሕያል ከም ትሰርሕ ገሊጹ። ክልቴና ሃገራት ዝሓለፈ ወርሒ መጋቢት ፕሬዚደንት ሩሓኒ ኣብ ዒራቕ ኣብ ዝበጽሓሉ ኣጋጣሚ ናይ ምርዳእ መዘከራት ከም ተፈራረማ ጸብጻባት ይጠቕሱ። ህንዲ ኣብዚ ወርሒ እዚ ኣብ ልዕሊ ሃገሩ ወተሃደራዊ መጥቃዕቲ ከተካይድ መዲባ ከም ዘላ ሚኒስትሪ ጉዳያት ወጻኢ ፓኪስታን ወቒሱ። እቲ ሚኒስትሪ ህንዲ ነቲ መጥቃዕቲ ኣብ መፋርቕ ወርሒ ሚያዝያ ከተካይዶ ወጢና ከም ዘላ ብመንገዲ ትካላት ስለያ ሃገሩ ከም ዘረጋገጸ ብ7 ሚያዝያ ኣብ ዘውጽኦ መግለጺ ኣፍሊጡ። ይኹን እምበር ነቲ ወቐሳ ብዝምልከት ብወገን ህንዲ ዝተረኸበ ሓበሬታ ዛጊት የለን። ኣብ መፋርቕ ዝሓለፈ ወርሒ ለካቲት ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኻየደ ሽበራዊ መጥቃዕቲ ብውሕዱ 40 ወተሃደራት ህንዲ ከም ተቐትሉ ዘመልክቱ ጸብጻባት እቲ ፍጻሜ ንዘይምቅዳው ክልቲአን ሃገራት መሊሱ ከም ዘጋደዶ የረድኡ። ኣብ ፓኪስታን ዝመደበሮም ዕጡቓት ጉጅለታት ሓላፍነት ናይቲ መጥቃዕቲ ከም ዝወሰዱ ኣይርሳዕን። ድሕሪ እቲ ሽበራዊ መጥቃዕቲ ክልቲአን ሃገራት ምልውዋጥ ደብዳብ ነፈርቲ ከም ዘካየዳን ብርክት ዝበሉ ሰባት ከም ተቐትሉን ይዝከር። መጠን ነፍሰ ቅትለት ዝፍጽሙ ጃፓናውያን ብልዕሊ 40 ሚእታዊት ብምጉዳሉ ዝተወስደ ስጉምትታትን ዝካየድ ዘሎ ጻዕርን ውጽኢት ይርከቦ ከም ዘሎ ዘነጽር ምዃኑ ሰብ መዚ ማሕበራዊ ድሕነት ጃፓን ገሊጾም። እቲ ኣብ 2003 ኣስታት 34,500 በጺሑ ዝነበረ ቁጽሪ ነፍሰ ቅትለት ዝፍጽሙ ዜጋታት እታ ሃገር ኣብዚ እዋን እዚ ናብ ኣስታት 15,000 ምውራዱ ዝጠቐሱ ጸብጻባት ልዕሊ እቲ መንግስቲ ኣውጺእዎ ዝነበረ ውጥን ምዃኑ ይሕብሩ። መንግስቲ ጃፓን ብብሕትውናን ውሽጣዊ ኣእምራዊ ጸገማትን ንዝሳቐዩ ዜጋታት ናይ ዝሕግዙ ወለንታውያን ኣማኸርቲ መርበብ ብምቋም ነቲ ጠንቂ ንምፍዃስ ዝወሰዶ ስጉምትታት ዜጋታት ብሓፈሻ መንእሰያት ድማ ብፍላይ ናይ ምብህሃልን ምምኻርን ባህሪ ከጥርዩ ከም ዝሓገዘ እዩ ዝግለጽ። እንተኾነ ግን እቲ ነፍሰ ቅትለት ናይ ዝፍጽሙ ዜጋታት መጠን ገና ብዙሕ ብምህላው ገና እቲ ጻዕሪ ክቕጽል ከም ዘለዎ እዮም ሰብ መዚ ጃፓን ዝገልጹ። ነዊሕ ሰዓታት ስራሕ፣ ብሕትውና ዝዓብለሎ መነባብሮን ራሕቂ ካብ ስድራን ቀንዲ ጠንቅታት ምምዕባል ስነ ኣእምራዊ ጭንቀትን ነፍሰ ቅትለትን ኣብ ጃፓን ምዃኖም ክኢላታት ይሕብሩ። ዝኸበርኩም ተኸታተልቲ፣ ንሎሚ ሶኒ 8 ሚያዝያ ቀትሪ ዝተዳለወ ሓፈሻዊ ዜና መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራውያን ኣትለታት ኣብ ዝሓለፈ ቀዳም ሰንበት ኣብ ዝተፈላለዩ ውድድራት ብምስታፍ ኣተባባዒ ውጽኢት ኣመዝጊቦም። ብዓለማዊ ኣማተር ኣትሌቲክስ ፌደሬሽን ናይ ብሩር ደረጃ ኣብ ዝወሃቦ ደጉ ማራቶን ናይ ደቡብ ኮርያ ዝተሳተፈ ኣትለት ጸጋይ ጥዑማ እዩ። ነዚ ውድድር እዚ ኬንያዊ ኣትለት ፌሊክስ ኪፕችሬት ብ2 ሰዓትን 5 ደቂቕን 33 ካልኢትን ክዕወተሉ ከሎ፣ ጸጋይ ጥዑማይ ድማ 2 ሰዓትን 9 ደቂቕን 7 ካልኢትን ግዜ ብምዝጋብ ሻድሻይ ተርታ ክሕዝ ናቱ ናይ ውልቂ ናይ ማራቶን ግዜኡ ድማ ኣመሓይሹ። ኣብ ሃኖቨር ጀርመን ኣብ ዝተኻየደ ናይ ማራቶን ውድድር ገዲም ኣትለት ተኽለማርያም መድሕን ብ2 ሰዓትን 17 ደቂቕን 45 ካልኢትን ታሽዓይ ተርታ ክሕዝ እንከሎ፣ ኣብ ፕራግ ኣብ ዝተኻየደ ናይ ፍርቂ ማራቶን ውድድር ድማ ኣትለት ኣማኑኤል ገብረ ገርግሽ ብ1 ሰዓትን 1 ደቂቕን 44 ካልኢትን ሻምናይ ኮይኑ ውድድሩ ፈጺሙ። ኣብ መበል ታሽዓይ ውድድር ፍርቂ ማራቶን ኖቫ ፓሽታ ኬቭ ዝተወዳደረ ኣትለት ብርሃነ ተስፋ እዩ። ነዚ ውድድር እዚ ኬንያዊ በርናርድ ቺሬት ብ1 ሰዓትን 3 ደቂቕን 44 ካልኢትን ክዕወተሉ ከሎ፣ ኣትለት ብርሃነ ተስፋይ ድማ ብ1 ሰዓትን 4 ደቂቕን ሳልሳይ ተርታ ሒዙ። ኤርትራዊ ተቐዳዳማይ ማሌዥያዊት ክለብ ተረንጋኑ መትከል ኢዮብ ኣብ ማሌዝያ ኣብ ዝካየድ ዘሎ ናይ ክልተ ሓይሊ ፈረስ መዕቀኒ ዘለዎ ናይ ዙር ውድድር ይሳተፍ ኣሎ። ቱር ላንካዊ ከም ዝበለጸ ናይ ርሑቕ ምብራቕ ናይ ቅድም ብሽከታ ውድድር ዝፍለጥ ኮይኑ፣ እዚ ውድድር እዚ ትማሊ ኣብ ካልኣይ መድረኹ 200.6 ኪሎ ሜትር እዩ ኣንጊዱ። ኣብዛ መድረኽ እዚኣ ወዲ ጋንቱ ንመትከል ሃሪፍ መሓድ ኣብ ቅጽበታዊ ውድድር ጸብለል ብምባል ዕዉት ክኸውን እንከሎ፣ መትከል ድማ ዝኾነ ግዜ ከይከሰረ መበል 28 ተርታ ተሰሪዑ። በዚ ናይ ክልተ መድረኻት ውድድር መትከል ካብ ናይ ክለብ ሳፑራ ተቐዳዳማይ ኩሌ ማርኮስ 18 ካልኢት ጥራይ ድሒሩ ኣብ መበል 18 ተርታ ተሰሪዑ ይርከብ። ቱር ላንካዊ ሎሚ ኣብ ናይ ሳልሳይ መድረኽ ውድድሩ ብ192.6 ኪሎ ሜትር ውድድር ክቕጽል እዩ። ውጽኢቱ ምሸት ኣብ መደብ ስፖርት ተኸታተሉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።